ሰላም ቤተሰብ ከመይ ኣለኹም? ደሓን ዲኹም? ኣነ ደሓን እየ ኣምላኽ ይመስገን። ከምቲ ኣነ ሰላም ዘለኹዎ ሰላም ክትህልውለይ ናይ ወትሩ ጸለተይ እዩ ኣሕዋተይ ማዕረይ። እንኳዕ ደሓን መጻእኹም እናበልኩ እየ ብላይክ ንእተዎ። ሃይ ሰላም ዶ ከመይ ኣለኺ? እንኳዕ ደሓን መጻእኺ። ከመይ ጥዕና ሰላም ዶ ይኸሎ? ሃይ ጋይስ ዌልካም ፋሚሊ ላይክ ኤንድ ሰብስክራይብ ፋሚሊ። ሰላም ሰላም ቤተሰብ ከመይ ኣለኹም? ደሓን ዲኹም? ኣነ ደሓን እየ ኣምላኽ ይመስገን። ከመይ ጥዕና ኩሉ ሰላም ዲ? እንኳዕ ደሓን መጻእኹም እናበልኩ እየ ክበሩለይ ንበሩለይ ኣሕዋተይ ማዕረይ። መዓዛ ዓይነይ እንኳዕ ደሓን መጻእኺ ከመይ ኣለኺ? ደሓን ዲኺ? ከመይ ጥዕና ስራሕ ኩሉ ሰላም ዲ? ኣይ ሰላም እየ ምንም ኣይብልን ኣምላኽ ይመስገን ጽቡቕ ኣሎ። Welcome family, like and subscribe guys. Welcome guys. So like and subscribe my family. السلام عليكم ورحمة الله وبركاته. أخباركم يا جماعة؟ كيفكم؟ علمكم؟ So like and subscribe family.